ኣብ ዞባ ሰሜናዊ ቀይሕ ባሕሪን ዞባ ፈሮ ትርከብ ማእከል ጥዕና ኢራፋይለ ኣብ ምብራኽ ጥዕናዊ ንቕሓትን ምውሓዝ ጥዕና ሕብረተሰብን ዝምስገን ኣበርክቶ ትገብር ምህላዋ ነበርቲ ገሊጾም ንሳቶም ንኤሪና ኣብ ዝሃብዎ ሓበሬታ ኣብታ ትካል ጥዕና ተመዲቦም ዘለዉ ሞያውያን ሰላ ዝህብዎም ኣስተምህሮ ጽሬት ኣከባቢ ብምዝውታሮም ተርእዮ ተመሓላለፍቲ ሕማማት ኣዝዩ ከም ዝነከየ ብምምልካት ጥዕና ኣደን ህፃኑን ኣብ ጽቡቕ ደረጃ ከም ዝርከብ ሓቢሮም መንእሰይ ሳልሕ መሐመድ ስዒድን ወይዘሮ ኣሚና ረሺድን ኣብ ዝሃብዎ ርእይቶ ሳላ ዝካየድ ጎስጓሳት ካብ ጉዳእቲ ልምድታትን ባህላዊ ፍወሳን ተኣልዮም ኣብታ ማእከል ጥዕና ሕክምናዊ ክንክን ክረኽቡን ጥዕናኦም ክሕሎን ከም ዝበቕዑ ኣብሪሆም ሓላፊ ማእከል ጥዕና ኢራፋይለ ተሓጋጋዝ ነርስ ኢብራሂም ኣሕመድ መሐመድ ኣብ ዝሃብዎ ሓበሬታ ህዝቢ ኣብ ምክልኻልን ፍዋስን ተመሓላለፍቲ ሕማማትን ክንክን ኣደን ህፃንን ኣፍልጡን ንቕሓቱን ክብምባሉ ነታ ማእከል ጥዕና ብግቡይ ጥቀመላ ምህላው ብምጥቃስ ሰላቲ በብእዋኑ ዝዋደድ ዘሎ ኣገልግሎታት ኣብ ዝሓለፈ ኣዋርሕ ወለንታዊ ምርመራ ደም ከም እተኣታተወ ኣረዲዩ ማእከል ጥዕና ኢራፋይለ ብዘይካቲ እትህቦ ሕክምናዊ ኣገልግሎት ኣብ ምሕላው ጽሬት ኣከባቢ ምውጋድ ጎዳእቲ ልምድታት ክንክን ኣደን ህፃንን ከምኡውን ምክልኻል ተመሓላለፍቲ ሕማማት ዘተኮረ ጎስጓሳትን ኣስተምህሮታትን ከም እተካይድ ይፍለጥ